ና ቀደም ኒግሮ ደራፊት እያ፣ ሪሜክስ ግን ገበረቶ ቤንሴ ማለት እዩ። ቀደም ና ግቢ ተምሃሪት ናሃለኹ ና ዩኒቨርሲቲ እየ ሰምዖ ነይራ። ዝግጥሚ እየ ሸምደድክዎ እዩ ሌሪክ ማለት እዩ። ሕዚ ስለ ና ግጥሚ ችግር የብሉ። እዛ ትርጉም ብቻ ብትግርኛ ክደርፋ እየ። በቃ ምርዳእ እዩ ዋንኡ፣ ትርድእዋ ኢኹም። ብደንብ ገይረ ኩሕለ ብለ ብትግርኛ ክርደኩም። እዚ እንግሊሽ ግን ችግር የብሉ። እዚ እንግሊሽ እሞ ንድረፎ የጽናዕኽዋይ ካልእ እንግሊሽ ብዙሕ ይኾን ኾይ። ክጅምር። ሓደ፣ ክልተ፣ ሰለስተ። Something told me it was over, yeah. When I see you with a girl, yeah. So you say I love you so much, but you don't know live with me, baby. Yeah. I would rather go blind boy. ናብ ትግርኛ። ሓደ፣ ክልተ፣ ሰለስተ ናብ ትግርኛ ማለት እዩ። ሓደ ነገር ኢልኻኒ ፍቕርና ከም ዘብቅዓሉ፣ ምሳኣ ክሪአካ ከለኹ፣ ስለ ሕዚ ርኤኻ ኢኻ ብጣዕሚ ከም ዘፍቅረካ። ነገር ግን ምሳየ ክትነብር ኣይትደልን ኢኻ ቦይ። ካብዚ ምርኣይ ዘይምርኣይ ይሕሸኒ። ካብዚ ምርኣይ ዘይምርኣይ ይበልጸኒ ቦይ። ትርጉሙ ማለት እዩ፣ ብጣዕሚ ሓያል ትርጉም እዩ። ካብ ሓዲግካ ንትኸድሲ ዕውርቲ ምዃን ይሕሸኒ እዩ ንብል። ባይዘወይ ናቐደም ሞይታ እያ እዛ እንደርፈቶ፣ ቤንሴ ሪሜክስ ጌራ ደሪፋቶ እያ። ቤንሴ ንጄዚ ማለት እዩ፣ ካልእ ዓዲ ልሃም ንሃወቶ ትፈልጣ ዲኽን፣ ቺት ገይርዋ ማለት እዩ። ኤኒዌይስ፣ ካብ እሱ ሓዲግኒ ምኻድ ይሕሸኒ ኣነ ካብ ዓይኒ ለይምርኣይ ምሓሽ። እዋ፣ ኖ፣ ክርእማን እኒ። ዋ፣ ካብኡ ከስዲ ክምርሐኒ፣ ፍቕሪ ዕውር ንበሃልሰ ለከምዚ እዩ ኣጓላት ማለት እዩ። ካብ ዘዝኒኦ ውፅአ፣ ዋ፣ ምስ ዓይነ በርከይ ፈጣሪ ዋ ይውሰደኒ። ዋ፣ እንታይ እዩ ከምዚኸ? ባይዚ እዚ ነጓላት እዩ ኣወዳት እንድዕልኩም። ምኽንያቱ ኣብ ፍቕሪ ኣጓላት ኢና ሙጭጭ ኢና ንጉዳእ፣ ኣወዳት ሰይ ኣይትጉድኡ እዩ። ድሕሪ ብሬክ ኣፕ፣ ድሕሪ ምፍልላይ ህይወትኩም ክትቕፅሉ ጓል እያ ትጉዳእና። ካብ ዝደርፊ ማለት እዩ። ፍቕሪ ዕውር እዩ፣ ካብ ፍቕሪ ማለት እዩ ውፃእ።